ከም መቐጸልታ ናይቲ ሚኒስተራት በብእዋኑ ንህዝቢ ዘካይድዎ ሰሚናራት፣ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣቐዲሙ ኣብ ዞባታት ጋሽ ባርካን ደቡብን ንወከልቲ ህዝቢ ሰሚናር ምክያዱ ይፍለጥ። ሎሚ 10 ጥሪ ኣብ ዞባ ማእከል ተመሳሳሊ ሰሚናር ኣካይዱ ኣሎ። ሙሉእ ትሕዝትኡ ሃብቶም ፍረዝጊ ተኸታቲልዎ ኣሎ። ኤልሳ ተስፋማርያም ከተቕርቦ እያ። መንግስቲ ኤርትራ ዝኽተሎ ፖሊሲ ምሕደራ ባህርያዊ ጸጋታት፣ ህልውን መጻእን ወለዶታት ብምዕሩይ ኣገባብ ተጠቀምትን ተረባሕትን ዝኾኑሉ ባይታ ምጥጣሕ ከም ዝኾነ ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ብ10 ጥሪ ንወከልቲ ህዝቢ ዞባ ማእከል ኣብ ዝገበሮ ሰሚናር ገሊጹ። ከም ሃገርን ህዝብን ወሰንቲ ዕድላትና ክንከውን ከቢድ መስዋእቲ ከም ዝተኸፍለ ዝጠቐሰ ሚኒስተር ተስፋይ፣ ደረጃ መነባብሮ ዜጋታት ምምሕያሽን ድሌታትን ባህግታትን ወለዶታት ብዘየጎናድብ ኣገባብ ምሕደራ ባህርያዊ ጸጋታት ብቐንዱ ድማ ናይ መሬት ማይን ኣከባቢ ንምርግጋጽ ናጽነት ዘሰክመና ረዚን ሓላፍነት ምዃኑ ኣብሪሁ። ስትራተጂ ልምዓት መንግስቲ ኤርትራ ቀጻልነቱ ዘተኣማምን ዘላቒ ቁጠባዊ ዕብየት ምርግጋጽ ምዃኑ ብምንጻር ድማ፣ ብመንግስትን ውልቅን ዝውጠኑን ዝትግበሩን ልምዓታውን ኢንዱስትርያውን ፕሮጀክትታት ማሕበራዊ ቁጠባዊ ረብሖኦምን ጽልዎኦምን ኣብ ኣከባብን ተራእዩ ከም ዝውሰኑ ኣረዲኡ። ሚኒስተር ተስፋይ ኣስዒቡ፣ ኣብ ዝሓለፉ 22 ናይ ናጽነት ዓመታት ኣብ ምሕደራ መሬት ብዙሕ ዘይቅርዑይ ስርዓተ ትሕዞ ከም ዝነበረ፣ እዚ ድማ ንዕደላ መሬት ዓንቂጹ ምጽንሑ ብምሕባር፣ ንተርእዮ ዘይሕጋዊ መሸጣ መሬት ከም ኣብነት ብምጥቃስ፣ ነዚ ንምምዕርራይ ድሮ ምሕደራዊ ስጉምቲ ተወሲኑ ከም ዘሎ ኣነጺሩ። ብጂኦግራፋዊ ኣቀማምጣ ኤርትራ ኣብ ሓውሲ ደረቕ ከባቢ ስለ እትርከብ፣ ኣብ ምሕደራ ማይ ልዑል ጥንቃቐን ንቕሓትን ከም ዘድሊ ዝጠቐሰ ሚኒስተር ተስፋይ፣ ትሕዝቶ ትሕተ ባይታዊ ማይ ንምህብታም ዝሓቶ ከቢድ ጻዕርን ግዜን ካብ ዘይምፍላጥ ዝካየድ ኢደ ዋንናዊ ምኹዓት ዒላታት ሃሳይነቱ ልዑል ብምዃኑ፣ ብኣፍልጦ ዝምልከቶ ኣካል ጥራይ ክግበር ከም ዝግባእ ኣስሚሩሉ። ቀረብ ንጹህ ማይ መሰረታዊ መሰል ዜጋታት ስለ ዝኾነ፣ ልዑል ኣተኩሮ ተዋሂብዎ ዝተሰርሓሉን ዓቢ ዝላ ዝተመዝገቦን እዩ ዝበለ ሚኒስተር ተስፋይ፣ ተጠቃምነት ጽሩይ ማይ ኣብ መላእ ሃገር ብልዕሊ 300 ሚእታዊት ዕብየት ምርኣዩ ውጽኢት ናይዚ ከም ዝኾነ ብምምልካት፣ ንዝበለጸ ውጽኢት ዝካየድ ጻዕርታት ቀጻሊ ከም ዝኾነ ገሊጹ። ሚኒስተር ተስፋይ ኣብ መወዳእታ፣ ንጹህን ማራኽን ኣከባቢ ንምርግጋጽ ወፍርታት ይካየድ ከም ዘሎ ብምጥቃስ፣ መንግስቲ ምዕሩይ ተጠቃምነት ንምርግጋጽን ማሕበራዊ ፍትሒ ንምንጋስን ዜግነታዊ ሓላፍነት ብዘሰክም መንገዲ ብርጹጽ ትካላዊ ምሕደራ ፖሊስኡ ብኣድማዕነት ከተግብር ምዃኑ ኣረጋጊጹ። ተሳተፍቲ ብግዲኦም፣ ንኩነታት ዕደላ መሬት ጤሳ፣ ጠንቅታትን ሳዕቤናትን ዘይሕጋዊ መሸጣ መሬት፣ ኣተዓዳድላ ናይ ሕርሻ መሬትን ዝግበረሉ ቁጽጽርን፣ ጽሩይ እናተባህለ ተዓሺጉ ዝፈሪ ዘሎ ማይን ኣገባብ ኣተዓዳድልኡን፣ ጽሬቱን ዘይምኽኑይ ዕርገት ዋግኡን፣ ከምኡውን ንኣሉታዊ ሳዕቤናት ባህላዊ ዕደናን ብውልቀ ሰባት ዝተሓዝ ዘሎ ሓደገኛ ኬሚካላትን ሕርሻዊ መድሃኒታትን ኣብ ኣከባቢ ዝምልከትን ካልእን ሕቶታትን ርእይቶታትን ኣቕሪቦምን ምላሽ ረኺቦምሉን።